ኣሁ። ኣሁ። ሕጂ እንታይ እዩ፣ እቶም ዝበዝሑ እኳ ዳርጋ ኩሎም ዳርጋ ኢሎሞ እንድዮም። ርሑስ፣ ኣነ ኸኣ ብክልተ ካስ ስለ ዝውለድ፣ ርሑስ ዒድ ኣልፈጠርን ርሑስ በዓል ፋሲካን እናበልኩ፣ ዝያዳ ኸኣ ነቲ ልዑል ፈጣሪ እንዳመስገና፣ ኣብ ትሕቲ ልዑል ፈጣሪ ኸኣ ንሓጎስ ወልደገብርኤልን ንዳዊት እዮብን ኣንቲኮን ከኣ ነዚ መደብ እዚ ኣወሃሂዶም ዘቕረብዎ ብልቢ እንዳመስገንኩ፣ ዕድመን ጥዕናን ኣብ ውሽጥን ኣብ ደገን ዘለኹም ከኣ ክብረት ይሃበልና፣ የቐንየልና ይብል። ኣሁ። እወ፣ ሕጂ እዚ ኣጋጣሚታት እዚ ከም ስነ ጥበባውያን መጠን ስነ ጥበባዊ ኣጋጣሚታት ኢና ከነዘንቱ ንኽእል። ስለዚ ሕጂ ኣነ ዘዘንትዎ ኸኣ 88 89 ኣብ ሜዳ ከለና ታሪኽ ናይ ራእሲ ወልደንኪኤልን ምስ ራእሲ ኣሉላ ዝነበረ ኩነታት ተዘንቱ ስሩብ ደበና ትበሃል ድራማ ነይራትና። ሕጂ ኣነ ራእሲ ኣሉላ ነይረ፣ ሊንጎ ኸኣ ራእሲ ወልደንኪኤል ነይሩ። ኣብቲ ንርእዮ ዘሎ ዝነበርና መደባት ራእሲ ኣሉላ ኮይነ ኣብ ዘርእየሉ ዝነበርኩ፣ እቲ ተጋዳላይ ይኹን፣ እቲ ህዝቢ ይኹን፣ እቲ መሊሻ ይኹን፣ ናይ ብሓቂ ካብ ኣዲኡ ዝመጸ ዓጋመ እዩ እዚ፣ ካበይ እዮም ኣምጺኦሞ በጃኻ እናበሉ ከይቀትሉንስ ይፈርህ ነይረ። ገሊኦም መጺኦም ብሰደፍ ብጠበንጃ፣ ገሊኦም ብበትሪ ዝሃርሙ ደቂ ኣንስትዮ ኣንስቲ ከይተረፋ ዝጸፍዓሉ ኩነታት ነይሩ። ሕጂ እንታይ እቲ ጉዳይ፣ ንሊንጎ ኸኣ ብኡ መጠን ከኣ እቶም ዝድግፉኻ ንዕኡ ይንእዱ፣ ንዓይ ይነቕፉ፣ ንዓይ የብሉ። ሕጂ እዚኣ ሓንቲ ኣጋጣሚታት ስነ ጥበባዊ ኩነታት ዘጋጠመትኒ ይጠቕስ። ኣሁ። እዞም ትርእይዎም ዘለኹም ዓበይቲ፣ ማእከሎት፣ ከምዚ ከማይ ዝኣመሰሉ ከኣ ንኣሽቱ ትሕቲ ዕድመ ከኣ ኣብ መንጎ ከኣኒ ተረኺብና፣ ንዓኹም ንምሕጓስ ዝተፈላለየ መደባት ሒዝናልኩም ኣለና። ንስኻትኩም ድማኒ ትኽስ ከይበልኩም፣ የዒንትኹም ፈጠጥ ኣቢልኩም ኣትኲርኩም መን ንመን ከም ዘለዉ ህቡባት ገዳይም ስነ ጥበባውያን ንኽተኸታተሉ ብኽብሪ ንዕድመኩም። እሞ ሕጂ ወዲ በረምቤ ንዓኻ እየ። ብሕቶ ክንጅምር። ግርም። ኣብ ኣፍሪቃ ብሰለስተ ሽም ትጽዋዕ ሃገር ግለጸለይ። ኣብ ኣፍሪቃዊት ሃገር ኮይና፣ እወ፣ ብሰለስተ ሽም ትጽዋዕ። ብድላይካ ቋንቋ ማለት እዩ። ዘረባ ግደፍ፣ ዘረባ ግደፍ። ቃጭል ምስ ኣበልኩ። ብሰለስተ ሽም። ብሰለስተ ሽም ትጽዋዕ። ደቃይቕ ሓዘለይ። ሓንቲ ሃገር ብሰለስተ ሽም ትጽዋዕ፣ ኣፍሪቃዊት ሃገር። ፊደል ድዩ? ብሰለስተ ወላ ብሰለስተ ፊደል? ሙሉእ ሽም። ብሰለስተ ፊደል ወላ ብሰለስተ ሽም? ሳጓ ዶ ኣለዋ? ሰለስተ ሽም ትጽዋዕ። ብድላይካ ቋንቋ፣ ስለጥ። ኖ፣ ኖ። እወ። ብሰለስተ ሽም ትጽዋዕ። ሰለስተ ሽም ትጽዋዕ። ዋዕ፣ እዚኣ ሃገር እያ ብሓቂ ኢለኩም። እወ፣ እወ። ተደረር በለኒ። ኖ፣ ኖ። ግብጺ። ኣንበሳ። ኢጅፕት። ክልተ። ወምስር። ሰለስተ። ጣቕዒት፣ ጣቕዒት፣ ጣቕዒት። እወ፣ ሕራይ። ኣብ ካልእ ቦታ ከይከድና ኮላና ድማኒ፣ ኤሪትራዊት ከተማ ብሰለስተ ትጽዋዕ። ኣንቲኮ ንዓኻ። ኤርትራዊት ከተማ? እወ። ብሰለስተ ትጽዋዕ። ብሰለስተ ሽም ትጽዋዕ። ደይ ሱቕ ደይ ትብል፣ ደይ በልናኪ። ኣንበሳው፣ ኣንበሳው ጅግና። ኖ፣ ኖ። ኖ፣ ኖ። እወ፣ እሞ ሕጂ ከ ካብ ሙድ ኣውጺኽና። ቀጽል። ነታ ድበለታ ድየ ቀጽላ? እወ፣ ቀጽላ ወኒ። እወ፣ ቀጽላ። ጽቡቕ፣ ጽቡቕ። ቴንክ ዩ፣ ወይዘሮ እቲ ሽልማት ግን ንዓኣ ምዃኑ ፍለጥ። እወ። ሚያ የቐንየለይ፣ ምትሕግጋዝ ስለ ዘለና ኢና። ሕራይ። ባጽዕ፣ ምጽዋዕ፣ ጋሕቴላይ። ባጽዕ፣ ምጽዋዕ፣ ባጽዕ፣ ምጽዋዕ፣ ማሳዋ። እሞ እዚ ውድድር እዚ እንድዕር እንዳተነጋገርና፣ እወ፣ እወ። ኣይኮነትን። ዋ፣ ሰምሃር ኣውራጃ እዩ። ንስኻ ሰለስተ ኢኻ። እወ፣ ሰለስተ። ማሳዋ? ቀይሕ ባሕሪ እዩ እሱ። ቀይሕ ባሕሪ እዩ። ባሕሪ ዓረብ ኣይጽውዕዋ እንድዮም። ሕራይ፣ ሓንሳብ፣ ሓንሳብ። ሕጂ ጸወታ ክምቅረልና። ጸወታ ሓንሳብ። እወ፣ ጸወታ ክምቅረልና ስለ ሕራይ፣ ሕጂ ሓንቲ ሕቶ ክሓተካ እየ። ዞባ ማእከል ምስ ኩለን ዞባታት ትራኸብ እያ። ምስ ዞባ ማእከል ደይትራኸብ ዞባ ብቕልጥፍ ዝበለ ቀልጢፍካ መልስ። ዓሰብ። ተዓወት፣ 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 ተዓወት። ሕራይ የቐንየልና። ኣሁ። ማስተር፣ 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 ማስተር። ኣነ ኸኣ ዘጋጠመኒ ከዕልል ተኾይነ፣ ኣብ 93 ቤት ትምህርቲ ቀይሕ ባሕሪ እንዳተማሃርና፣ ማሕበር ትያትር ስገም ትብል ማሕበር ነይራ። ማሕበራት ነይረን ኣብቲ ቤት ትምህርቲ። ናህና ማሕበር ከኣኒ ማሕበር ትያትር ስገም ትብል ነይራ። መጀመርያ መትከል ትብል ኣርኢና፣ ብድሕሪኡ መገሻታት ነይሩ። ኣብ ጁባኻ ኣዋጺኻ ገለ ኢኻ ትኸይድ። ንሰገነይቲ ክነርኢ ኢልና ኸይድና። ሕጂ ኣዳራሽ የብሉን ሰገነይቲ። ከምዚ ናይ ምምሕዳር እዩ፣ ካንሸሎ ለሚንካ፣ ኣብ ካንሸሎ ገፊሕ ካንሸሎ እዩ። እንዳ ሻሂ ድያ ገለ እያ እዋ። ሕጂ ከምዚ ብርኽ ዝበለ ኣለዋ እታ መድረኽ፣ ባዕልና ብኣንሶላ ጌርና መጋረጃ ሰሪሕና ነብል። ሕጂ ህዝቢ ሰገነይቲ ብጣዕሚ እዩ ድዕዘብ ድራማ። ካልኣይ ኣብ ስምዒት ኣትዩ ድርኢ። እቲ ድስራሕ ደሎስ ከምዚ ምብኣስ ገለ ተሎስ ናይ ሓቂ ኮይኑ እዩ ድስምዖ። ሕጂ ንሕና ቁሩብ ቅድሜና ናይ ቤት ትምህርቲ ሓላይ በዓል ለምለም ድበሃላ ነይረን። እሳተን ቅድሜና ከይደን ደጋጠመን ሽግር ስለ ዝነገራና ቁሩብ ንሕና ሓለዋ ጌርና ማለት እዩ። ከምዚ ክነርኢ ስለ ዝደለናሲ ከምዚ ቅድሚ ሕጂ ኣጋጢሙ እሞ ከየጋጥመና ፖሊስ ሃቡና ኢልና ሓለዋ ፖሊስ ሂቦሙና እዮም። በብቕርሺ ኢኻ ተርኢ ኔርካ። ሕጂ ኣርኢና ኣብ መንጎ ፍቑራት ናይ ዑመር ኣታኒ ነብሱ መሓሮ ሕናቕ ፍቕሪ ትብል እያ ነይራ እታ ድርሰት። ሕጂ ነቶም ፍቑራት ኣብ መንጎ ኣትዩ ደባኣሶም ወዲ ነይሩ። ከምዚ ኢላትካ፣ ከምዚ ኢሉካ፣ ገለ እናበለ ሽዑ እቶም ፍቑራት ኣብ መንጎ ምስ ተባኣሱ፣ ካብቶም ተዓዘብቲ ኣትዩ ናብቲ መድረኽ ነቲ ወዲ ደባእስ ነበረ ንዑ ሓኒቑ ሒዝዎ። ሳላ ፖሊስ ዝነበሩ ግን በቲ ፖሊስ ወጺሱ፣ እቲያ ድራማ ምስ ወዳእና ብሓለዋ ፖሊስ ወጺና ናብ መደቀሲና ኣቲና ማለት እዩ። በቃ ስጋዕ መጨረሻ ካብታ ዓዲ ንወጽእሲ ነቲ መባእሲ ዝነበረስ ይከታተልዎ ነይሮም። እዚኣ ደጋጠመትና ማለት እዩ። ኣብ ሲነማ ኣዝመራ ኸኣ ካልኣይቲ ደጋጠመት ሲነማ ኣዝመራ መን ኣመኖ ትብል እንዳሰራሕና ናይ ፋጨ መንጠቆ፣ ካብ መንጠቆ ዝተርጎማ ማለት እዩ። ምስ ነብሱ መሓሮ ኣንዋር፣ እዚ ኣውዓሎም ኮይኑ እዩ ዝሰርሕ ነይሩ። ኣንዋር ስዑድ ብጣዕሚ ንፉዕ እዩ። እግዚኣብሔር እታ ዕድመ ቁሩብ ሕጽር ኣቢሉሉ እምበር ብጣዕሚ ንፉዕ ኮሜድያን እዩ ነይሩ። ኣብዚ ገጹ ብስርዓት እዩ ዝዛረብ። ሕጂ ከም ሰራሕተኛ ኮይነ ይሰርሕ ነይረ። ኣነ ከምዚ ቆሎ እንዳበልዐት እያ ትመጽእ። ተጽያ ዕንጨቲ ወዲእና ኣለና ክትብሎ ኢለ እያ ምጽእ ኢለ። ኣቶ ኣውዓሎም ዕንጨቲ ወዲእና ኣለና። ሕጂ ከምዚ ኢሉ ቦርሱ እዩ ድሕሉ ኩሉ ግዜ። ከምዚ ኢሉ ጸኒሑስ ከም ገለ ገይሩ ምስ ጠመተንስ ሰሓቕ ተፈርሺሓትኒ። እንዳረኣና ከለና እዩ። ሽዑ ገለ ኢሉ ተዛሪቡ። ኣየ እስኹም እዛ ዘረባኹም እስኪ ተስሕቕ መዓት እያ ኢለ ሽዑ እታ ሰሓቐይ ብኣ ሸፊነ እያ ከይደ ማለት እዩ። ኣሁ። ማስተር፣ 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 ማስተር። ዕንሹን? ዕንሹ ወዲ በረምቤል። በቃ፣ ኣጆኹም። ወዲ በረምቤል ክትነግራ ክትክእል ኣለካ። ካምሲን ስቕ ኢልካ ኣይኮነን፣ ጆርናታ እኮ እዩ። የብላን፣ ኣሎ፣ ኣሎ። ለፍሊፍኩም ወዲኹም ኣለ። ኣይዋ፣ ማይክሮፎን መን ኣሎ ሒዝዋ ድኸደ? ኣይዋ፣ ሃቦ። ንዖም ንኽልቲኦም። ድምፂ ክትገብሩ። ሕራይ፣ ነጊርካያ ዲኻ? ኦኬ። እስከ ጽናሕ ሰዓት ክሕዘልኩም እየ። ንኺድ። ድምፂ ግበር። ሃ፣ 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 ኣድጊ። ብራዋ። በቃ። ጸዊዑ፣ ጸዊዑ። ማይክሮፎን ኣቕርብ ኣብ ኣፍካ። ኣይዋ፣ እዚኣስ ንጽርቲ እያ ዕሾ ሓፍተይ። ትኽክል እዩ ነግረኪ ዘሎ። ምርዳእ ኢኻ ኣቢኽዮ እምበር። 50 ኣይተኽስርዮ፣ በጃኺ። ኣጆ። በቃ ረያ። እዚኣሲ፣ እዚኣ ቦሮምቦራሴ። ኣይኮነትን። ኣብ ጥቕኡ ኣሎ። ቦሮምቦራሴ። ኣጆኺ፣ ኣጆኺ። ንገራ። ኮሜድያውያኔ። ኣይኮነትን፣ ኣይኮነትን። በረምበራስ ደራፊ እዩ። ኣይዋ፣ ድምፂ ግበረሉ ወዲ በረምቤ፣ ንዓኡ በረምበራስ፣ ምርዳእ ኣሎ። በቃ ረያ፣ እዚኣ ይስማዓና ኣላ? ኾያ፣ እወ፣ በቃ ረያ። ሃልሃልታ። ወዲ ኣላ። ንገራ። ነውሰሬ። በርበሬላ። ባሊላ። በርበሬላ። በርበሬላ ኢሉኪ፣ በርበሬላ። ኣሁ። ማስተር፣ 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 ማስተር። ሕራይ፣ ወዲ ቁስሙ፣ ወዲ ቁስሙ፣ ክቡር ኣርቲስት ወዲ ቁስሙ ናብ መድረኽ፣ መድረኽ። ኣነ ምናልባት ካብዚኣቶም ምሕሳስ ስለ ደየ ካብዞም ክትርእይዎም ዝጸናሕኩም፣ ርሑስ በዓል ትንሳኤ ይግበረልና። ንኹሉ ህዝቢ ኤርትራ ድማ ርሑስ በዓል ትንሳኤ ይግበረሉ። ዝያዳ ግን፣ ኣነ ከመስግኖ ዝደሊ ሓጎስ ወልደገብርኤል ማለት ሰብ ክሓስቦ ዘይክእል፣ ቅድሚ ሕጂ ክሓስቦ ዝኽእሉ ሰባት፣ ንዕኡ ኣቕሚጡ ከምዚ ዓይነት ምሕሳቡ፣ እዚ ጥራይ ዘይኮነ፣ ካልእ ተግባራት እውን ቅድሚ ሕጂ ፈጺሙ ነይሩ እዩ። ከምዚ ዓይነት ተግባር ምፍጻም ማለት ከኣ ልቦና ዝሃቦ ሰብ ምዃኑ ጥራይ ኣሚነ። እስኻ ድማ ኣምላኽ ጥዕናን ጸጋን ሃብካ፣ ምስ ስድራኻ ጥዕናን ጸጋን ይሃብካ። ርሑስ በዓል ትንሳኤ ይግበረልካ በለለይ ኢኻ። ስምኦን ረዲ፣ ስምኦን ረዲ ቁስሙ፣ ባይራይ ቀሺ ፍረዝጊ ምሑስ መንፈስ። ብዓረብ፣ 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 ብዓረብ ድገማ። ኣሁ። ማስተር፣ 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 ማስተር። መጀመርያ ቴንኪው ኣብዚ ነዚ ዕድል ብምርካበይ ማለት እዩ። ምኽንያቱ ምስቶም ኣዝየ ዝሃርፎም ክሪኦም ዝምንዮም ነበርኩ ዓበይቲ ስነ ጥበባውያን ኣብዚ ኮፍ ብምባለይ ብጣዕሚ እየ ሕጉስ። ከምቲ ኣሮን ዝበሎ ዓንቶይ ኣዚና ኢና ነኽብረኩም። ንዓኹም እንዳረኣና ኢና እግሪ ንተክል፣ ንዓኹም እንዳዘከርና ኸኣ ኣብቲ ናትኩም ደረጃ ንበጽሕ። ኣዚና ኢና ነመስግነኩም። ዝኾነ ካብ ዘጋጠመኒ ሓንቲ ነገርሲ፣ ሳሚ ዝበሃል ዓርከይ ኣሎ። ነገራት ከምዚ ኣዳቒቑ እዩ ዝሪኦም። በዞም ግብረ ሽበራ ኸኣ ጽሩፍ እዩ። ማራ እዩ ዝፈትዎም። ሕጂ ኩሉ ዕላሉ ከምኡ እዩ። ሳሚ ከመይ ሓዲርካ ገለስ ዳዕሽ ሒዞሞ ዘለዉ ናይ ኣሜሪካ ፓይሎት ርኢኻያ እዩ ዝብለካ። ኩሉ ተኣሽሙ። ሕጂ ኩላ ዘረብኡስ ከምኡ እያ። ሽዑ እንታይ እሞ ገለስ ከምዚኣ ገይሮሞ ወይ ክፈሉ ወይ ክንቀትሎ ኢና። ንጽባሒቱ ትረኽቦ። ሳሚ ከመይ ሓዲርካ ገለስ ኣልሸባብ ሒዞምዎ ዘለዉ ኣልሸባብ ናይ ፍልስጤም ፓይሎት እንታይ እሞ ገለስ ወይ ክፈሉ ወይ ክንቀትሎ ኢና። ከምዚ እያ ዕላሉ። ሕጂ ሓደ መዓልቲ ተስካር ነይሩ ገዛውትና ኣማን ዝበሃል ዓርክና ማለት እዩ። ዓባዩ ሞይታስ ሕጂ ሓትንኡ ኸኣ ነይራ ሕምምቲ ገዛ ታኒካ ላዕሊ ማለት እዩ። ኣብጽሖ ተባሂልና ሰለስቴና ኣነ ኣማን እዚ ሳሚ ንኸይድ ማለት እዩ። ሕጂ ኣብጺሕና ክንምለስ ኮለና ላዕሊ እቲ ገዛ ታኒካ ክንወርድ ኮለና ኣብ ሓደ ገዛ ኣቲናስ ማይ ያሲና ንበል ተባሂልና ኣነስ ኣይሰትን እየ ኢሉ ሳሚ ኣብ ደገ ጸንሓና። ንሕና ንኣቱ ምስ ኣተና ከልቢ ውሕ ትብለና። ንኸምዚ ከይድና ጸድፊ ኢኻ እዚ ናብዚ ክሃድም ሓሲባ ኣነስ ጸድፊ ኩሉ እታ መውጽኢሲ እታ ከልቢ ሒዛታ ኣላ። ንሕና ዘይተረዳኣና ኮራኹር ኣለዎ ኣብዚ ሓራስ እያ እታ ከልቢ። ኣብ እግርናስ ኣለዉ እቶም ኮራኹር። እቲ ኣማን ከኣ ፎብያ ኣለዎ ናይ ከልቢ ብድሕረይ ኮይኑ ከምዚኣ ገይሩ ሒዙኒ። ኣነ እንታ ከልብንሲ ፊት ፊት ማለት እዩ። ሽዑ በቃ ኡይ ንብል ገለ ኣብቲ ገዛ ሰብ የለን ገለ መለ ገለ። ሳሚ ዓርከይ በቲ ኮይኑ ይብል። ኣታ ኣታ ገለ ባግበር ኣታ ሰብ ባጸውዕ ገለስ። ዳሕራይ ድሕሪ ክንደይ ሓንቲ ጓል ካብቲ ጎረቤት መጽያ ኪዲ ገለ ግደፊ ገለ ገለ ነታ ከልቢ ተኣሽሙ ትገብራ ንወጽእ። ክሳብ ታሕቲ ጎይና። እታ ከልቢ ገዛ ኣላ ተዓጽያ። ፎብያ ግን ክሳብ ታሕቲ ጎይና። ሽዑ ኮፍ ኢልና ሓደ ፍርቂ ሰዓት ኣይተዘራረብናን ንጠማመት ጥራይ ሰለስቴናስ ስኻስ ሓግዘና እንዳበልናካስ ትብለና እንዴ ዝብለኩም ነይረ እሞ እሞ ሓግዘና ኢና ኢልናካ እምበር እንታይ እሞ ክዓብሰናስ ኣይተረዳእኩምንን እንታይ ድዩስ ኣልዕለልኩምሲ ተቐሪብክና ክንቀትሎ ኢና ዘይትብሉዋ ካብተን ኮራኹር። እዚኣ ትክክል። ሕጂ እታ ፊልም ሻሎም እያ ትብል። እታ ፊልም ሻሎም ኮይና ገርግሽ ኮይኑካስ እዩ ተዋሲኡ። ዳዊት እዮብ ናብ መድረኽ ሓንሳብ ክዕድመካ እዩ። ከምዚ ኩንታል ሙሉእ ክስታይ መሲሉ። ሕራይ ካብተን ትሰርሐን ዝነበርካ ገርግሽ ኮንካ ካብተን ገርግሽ ኮንካ ዝሰራሕኻየን ወይ ምሳይ እውን ተራኺብካ ኔርካ ኢኻ። ኣነ እውን እነይ ኮይነ ሰሪሐ ይመስለኒ። ኣነ እባ ኣለኹ ረሲዐዮ። ሰበይታይ እነይ። ሕጂ ካብኣተን እስከ ሓንቲ ገለ ካብኣተን እስኪ ጥቀስ። ሕጂ ኣብኣ ንዓይ ደስ ትብለኒ ምስ ባድሻ ምሻላ ናታ ታድያ ኣሎ ካልእ ኩላ ይዝክራን እየ ሕጂ። ሕራይ። እታ ናይ ባድሻ ግን ምሽ ጋዜጣ ሒዙ ይመጽእ እቲ ካራክተር። እዋ። ዳዕለሎ ከሎ ህሩግ ኢሉ እዋ። ጋዜጣ ኣሜሪካ ቲዕቲዕ ኢላ ቲዕቲዕ ኢላ ብእውነት ናይ ብልቢ ኣሜሪካ። ሽዑ ባድሻ ከምዚ እዩ ዝብል እታ ኣበይ ኣሎ ኣሜሪካ ቲዕቲዕ ድብል? ኣብዚ ኣላ። ኣበይ ኣሎ? ኣበይ ኣሎ? እስከ ኣበይ ኣሎ ቲዕቲዕ ድብል? ቃል ብቃሉ ዲኻ ተንብቦ? ተርጉሞ ናብ ከምኡ ኢኻ እኮ ክትትርጉሞ ዘለካ። ናብቲ ቲዕቲዕ ሲ ከምኡ እዩ ድብል ዘሎ። እንታይ ኢሎም? ከብድኻ ፈቲሐ፣ ካቻቢተ ካቻቢተ ገይረ፣ ገይረ? ከብድኻ ንድሕሪት፣ ንቕድሚት፣ መዓኮርካ ንድሕሪት ከውድቐ እየ። ውጻእ። እነይ! ንዓይስ እነይ! Thank you. ኣሁ። ማስተር፣ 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 ማስተር። ልክዕ ከምኡ ተመሳሳሊ እዩ። ከምዚ ክብሎ ጸንሐ ናይ ራእሲ ወለኬላ ኣነ ኸዓ ከምዚ ሓንቲ ነይራ። ከምዚ ኣንተ ዳዊት ኣምጺዎ ነበረ፣ ንስኻ ከም ሰበይቲ ኮንካ፣ ንስኻ ከም ሰብኣይ ኮንካ ትብል፣ ግን ኣብዚ ክንኣቱ ከለና ቀይርና ኢና ኣቲና። ንስኺ ብሰበይቲ ክኺዲ፣ ኣነ ብሰብኣይ ኢና ተባሂልና ማለት እዩ። ከምዚ ተዝኸውን ነይሩ ትብል ሓንቲ ዝሰራሕናያ ነይራ ቀደም 80 ዓመተ ምህረት። እዚኣ ሕጂ ነቲ ናይ ጸቕጢ ናይ ደቂ ኣንስትዮ ዝነበረ ኩሉ ግዜ ተደጋጋሚ ዝኾነ ቃልሲ ደቂ ኣንስትዮ፣ ኣብ 1910 ብሮዛ ላክሰምበርግ ተባህለት ሓንቲ ቃላሲት ጓል ኣንስተይቲ ቃልሲ ተጀሚሩ። እዘን ደቂ ኣንስትዮ ፍርቂ ሕብረተሰብ ስለ ዝኾና ኣብ ዓለም ቃልሲ እንጀመራሉ ግዜ ገለ ዝብል ተደጋጋሚ ሰሚናራት እዩ ዝወፅእ ነይሩ። ሕጂ እንታይ ተሓይሽ ገለመታት ተባሂሉ እዛ ከም ዝተዝኸውን ነይሩ ንገምጥላ እስከ ገለ ተባሂሉ። ሰበይተይ ሕጂ ኣነ ኣብ ገዛ ጸንሓ እሳ ወፊራ ትኣቱ ማለት እዩ። ኩሉ እቲ እሳ ሸጊጋ ትመጽእ ገለ ነይሩ። ሕጂ ክንሰርሖ ከለና እቲ ድራማ መን ዓቕሊ ጸቢብዎ ምሰካ። ብፍላይ እዞም ዕብይ ዝበሉ ገለመታት ንዓይ እሳ ክትቅጥቅጠኒ ከላ፣ እሳ ክትገብር ከላ ገለመታት ዓይኖም ምግባር ኣብዮም። ትረድእ ከለኻ እዚ ወይ ተራ ይፈልጥ። ኣብ ቤት ትምህርቲ ካድር ነይሮም፣ ሓጎስ ተኸስተ ኣሎ ብህይወቱ። መጺኦም ብበትሪ ዳህርሙ ነይሮም፣ ወዲ ሓምቢር ነይሩ ስዉእ። መጺኦም ብበትሪ ሃርሙኒ፣ ገለ ቡኒ። ዳርጋ እታ ድራማ እቲኣሲ ናብ ጽልኣት ኣድሂባትለይ ነይራ ክነግረካ። ክጸልኣ መብዛሕትኡ ሰብሲ ከምዚ ወይ ሰበይቱ ትሃርሞ ገለ ገለ ዓይነት ምሽ ኣለካ እንታይ ኢኻ ትብሎ? ግን ንሕና ኸዓ ሽዑ ኢና መጺና። ሓደ ዓመት ገለ እዩ እቲ እስኻ ኩሉ ግዜ እንድሕሪ ሰባት ክሳብ ገይሮሞ ከምዚ ትጸልኦ እስኻ፣ ግን እስኻ ጽቡቕ ኣምጺኻዮ ከም ዘለኻ ኣይትፈልጥን ኢኻ ኣብ ስነ ጥበብ። እምበር ጽቡቕ ኢኻ ተምጽኦ ዘለኻ ማለት እዩ። ሰብ እንድሕር ክሳብ ገይርዎ ልክዕ ከም ጃኒ ዝብሎ ዝነበረ ግብረ መልሲ እዩ ናይቲ። ሕጂ ከም ዝተዝኸውን ነይሩ፣ ብትኽክል ከም ታሪኽ እዮም ዘዕልሉ። ኮሜዲ ኸዓ እቲ ንሕና ንሰርሖ ልክዕ ከምኡ ክኸውን ኣለዎ። እዚኣ እንታይ ነይራ? ደቂ ኣንስትዮ ቃልሲ ናይ ደቂ ኣንስትዮስ ከምዚ ከምዚ ገይሩ ንወዲ ተባዕታይ፣ ወዲ ተባዕታይ ንጓል ኣንስተይቲ ጽቕጥ ዝገብረላስ ከምዚ ጽቡቕ ዶ ኢልና ኢና ኣቕሪብናዮ ብጓል ኣንስተይቲ ጌርና ዶ እንታይ ኢኻ ትብሎ? ቧእ፣ ኔበሎ፣ ኔበሎ እዩ ዝብል ሕጂ ተዓዛባ። ስለምንታይ ደኣ እቲ ወዲ ተባዕታይ ጓል ኣንስተይቲ እዚኣ መለሳ ከምዚ ተዝኸውን ነይሩ ገለ ትብላ። ሕጂ ከምዚ ሪኣክሽን ክገብር ዝኽእል ዓይነት ተዋስኦታት ክትሰርሕ ክትክእል ኣለካ። ተረዲእካ ኣለኻ? ሕጂ እዚ ንዓይ እንታይ እዩ ዘዘክረኒ መሰካ? በትሪ ገይሮም ክሃርሙኒ ከለዉ መጺኦም፣ ኣታ እቲ ሰበይቱ ትሃርሞ እንዲታ እዚ? ወይ እቲ ሰበይቱ ትሃርሞ መጺኡ። ገለ መታት ገለ ይብሉና ኣብ ዝኾነ ግዜ ነው። እዚኣ ሕጂ ንዓይ ክሳይ ትገብረለይ ነይራ፣ ኩሉ ግዜ እየ ዝዝክራ ኣብ ሓንጎለይ። ጸልኣ ጀሚረ ነይረ ኣነ ነታ ድራማ። እዚኣ ከም ኣጋጣሚ ኣነ ክሳብ ገብራ ትኽእል ማለት እዩ። እወ። ካሊእ ሓንቲ ኣጋጣሚ ክሓልፋ ዘይክእል፣ ወታደራት ኮይና ንሰርሕ፣ ተጋደልቲ ኮይና ንሰርሕ። ሕጂ እቲ ሽጉጥ ካብ ክሳይ ኢና ንምጽእ፣ ካብ ብጾትና ኣምጺእና ኢና ንዋሳኣሉ ነይርና ነው። ሕጂ እታ ብጸይትና ጽገ ሽማ ሓንቲ ሽጉጥ ኣምጺኣ ስታር። ሕጂ ከምዚ ገይራ እያ ክሳይ ትገብሮ ነው። ሕጂ ኣጋጣሚ ቅድሚ ምእታዋሲ ምስኣ ተራኺብና። እታ ሽጉጥ ሒዛታ ነይራ ነው። ስመስከ እታ ሽጉጥ ፈቲንከያ ንላዕሊ እብላ ኣለኹ ነው። ኣይፈተንኩዋን ኢላ ምት ተበለት ኣስኳሕ ኣይትብልን። ተተኣቱስ ቀቲላቶ። እዚኣ ኸኣ ነይራ ፍልይቲ ኣጋጣሚ። መጋጠሚ ነይሩ ማለት እዩ። ኣሁ። ማስተር፣ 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 ማስተር። ሪድዋን ወይ ከዓ ናይ ሎሚ ተተ። ቅድሚ 10 ደሓን ግደፎ። ከይገልጻ ኢለ። ናይ ሓጎስ ወልደገብርኤል። ናይ መጀመርታ ዲቪዲ ወይ ከዓ ኮሜዲ ኣብ ዲቪዲ ዝቐረበት። ኣርእስታ እንታይ ትበሃል? ክንደይ ዓመት ከ ገይራ? ኣርእስታ መዓንጣ ትበሃል። መዓንጣ ትብል። ኣንቲኮ ነይሩ ብኣ፣ ምራጭ፣ ንስኻ ነርካ፣ ታፍላ ነይሩ። ካብ ዝረኣኽዎ። ርእየ። ርእያ ጥዑይ ኣነ ገይረ። ነበርኩን። ኣነ ነበርኩን። ደሓን። ሓንሳ፣ ሓንሳ፣ ርእየ፣ ርእየ። ኣረ፣ ኣነ እውን ኣይነበርኩን። ብዛዕባ እቲ ኣንበሳ ዝወፀ ገሊያ፣ እታ መጀመርታ። እወ። ንሳ እያ። ኣንበሳ ወፂኡሲ፣ ክበልዖም ንዑ፣ ደልዩ። እወ። ክውሕጦም። ብረት፣ ኣቀባቢሎም፣ ደርብዮም ሃድሙ ገለ፣ እወ። በቃ። ሕጂ ዓመት፣ 18 ዓመት ገለ እንዲኻ ኢልካ፣ ቁሩብ ባዕለይ ርሳሕ ሰው ኣቢለልካ። ኣንፈት ገለ። በቃ፣ እወ። ምሉእ ብምሉእ እታ ነጥቢ ናባኹም ደይኮና፣ ናብ ተዓዘብቲ ንብላ፣ የቐንየልና፣ ጽቡቕ ኣለኻ። Thank you። በሉ፣ ሕጂ ኸኣ እቲ መደብ ጽቡቕ ድዩ ደሎታ? ንስሕል ኣለና ድና? ኣያ፣ ንስሕል ኣለና? እዋ፣ ሕጂ፣ ክቡር ኣርቲስት ኣብርሃም ገብረሂወት ኣንቲኮ፣ መደብ ኣለዎ። ሕቶታት ደዳለወን ኣለዋ፣ በብሓደ ክንሕተት ኢና። ብድሕሪኡ ኸኣ፣ ክንዝውድ። ማማ ዕንሹ ኣየልዓልናን ዘለና፣ ክትኣትዉ ኢኽን መድረኽ። መደብኪ ሒዝኪ። ሕራይ። ብመጀመርታ፣ ተሓጒስና ኢና ናይ ሎማዓልቲ መዋዕልና። ኩሉ ዕላላት፣ ከምዚ ቁርብትለይ ተንበርኪኾም ገለ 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 ከይትብሉና፣ ንንእስነትኩም ከኣ ክነዘኻኽር ስለ ዝደለና ኢና። በዚ ሓፈሻ ከኣ ከዘኻኽሮ ዝደሊ፣ ሓጎስ ሱዚኒኖ ብምሉኦም ኣርቲስት፣ ኮሜድያን ዘበሉ ኣኩቡለይ ኢልና፣ ኣጋጣሚ ገለ ብስራሕ፣ ገለ ብኻልእ፣ ገለ ብኻልእ ጥዋዕዋዕ ተባሂልና መቸም ኣብዞም ኣብዚኣ ዘለዉ ሰባት ረኺብና ኣለና። ንሱ ግን ንምሉኦም ኣርቲስት፣ ኮሜድያን ቀሪብኩም ሓደ ምዝንጋዕ ግበሩ ኢልና። ናትና ጉድለት እኳ ኣይኮነን፣ ምስቲ ዘሎ ኩሉ ነገራት፣ ናይ ኮሮና ኣሎ፣ ናይ ካልእ ኣሎ፣ ገለ መለታት ኣሎ። ብኸምኡ ኮይና እዞም ሰባት እዚኦም ረኺብና ኣለና። እዚኦም ምርካብና እውን ተስፋ ንገብር። ምኽንያቱ ኩሉ ትርእይዎ ዘለኹም ዓለም ሎክዳውን እንድዩ ዘሎ። ካብዚ ሎክዳውን ውፅእ ኢልና ኸዓ ንሕና ኸዓ እዚ ሳላ መደብ ተዋሂብና ነጊርና እዚ ተኣሽሙ ኣፍቂዶምልና ኣለዉ። እዚ ፍቓድ ዝሃቡና ኸዓ በዚ መንገዲ እዚ ክነመስግኖም ንፈቱ። እንታይ ኢና ክንብል ሕጂ? ጸወታ ኢና ክንጅምር። ጓሪያለን ኪዳነን። ሕራይ። ሕራይ፣ ክብርቲ ኣርቲስት ጓሪያለን ኪዱንን። ዳዊት ጥራይ ትዕውትዎ ኣለኹም። ድነግር? ኣየኹርዕኒ። ኖ፣ ኖ፣ ዝምልስ። ዝምልስ ሕሸካ? ሳምቡ የለን። ሳምቡ የለን። ሕራይ፣ ሕራይ፣ ሕራይ። በጃ ኹርዕናታ፣ ትዕውትዎ ኣለኹም ኣታ፣ ተታኹም ኣታ። በርበረ ኣፍካ ኣቢልኪ ፍቅረይ። እንዳበለኩም። በርበረ ንዓይ በፂሕኒ፣ ቤቢ፣ ቤቢ፣ ብእንግሊሽ ከይትብልኒ። ኣታ ጀኻታ። ማሸላ። ውይ። ኣሁ። ማስተር፣ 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 ማስተር። ሰሓብ። ሰማር። ሰማር፣ ሰማር። መዓስ ገና ይወደው በሎ፣ መዓስ ገና ቤተሰብ። መዓስ ገና ይወደው በሎ፣ መዓስ ገና። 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 ንኣሰኒ ዕምበባ መሲሉ ዝወደኸኒ ለይተዓደከኒ። ኣሰኒ ዕምበባ መሲላ ዛዳስከኒ ለይተዓደከኒ። ኣሰኒ ዕምበባ መሲሉ ዝወደኸኒ ለይተዓደከኒ። ኣነ ምሳኹ መዓለይ ሓሶለይ ከበሮ። ከበሮ፣ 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 ከበሮ። ኣነ ምሳኹ መዓለይ ሓሶለይ ከበሮ። ገልጽና። ከነኽብለኩም ባሴራ፣ ሰራይ ክብለኩም መንደፈራ፣ ሓማሴን ክብለኩም ምስ ኣስመራ፣ ከረነይ ክብለኩም ምስ ዓሸናይ፣ ጻዒ ክብለኩም ገምገም ባሕራ፣ ሰላም ሰላም ደቂ ኤረይ ብሓበራ ተዓል፣ ደስ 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 ኢሉና ኣነስ፣ ደሴ ደስታ ጓልና፣ ደስ ይበልኪ ደሴ፣ ደስ ይበልና ደስ ደስታ ጓልና። ደስ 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 ይበልና ደሴ ደስታ ጓልና፣ ደስ ይበልኪ ደሴ፣ ደስ ይበልና ደስ ደስታ ጓልና። ስውር። ኣሁ። ማስተር፣ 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 ማስተር። ብመጀመርታ ልዕሊ ኩሉን ቅድሚ ኩሉን ነዚ መደብ እዚ ዝወደቡ፣ ነዚ መደብ እዚ ዝመወሉ፣ ቀዳምነት ከኣ ንሓጎስ ዚኖ የቐንየልና፣ ክብረት ሃብካ፣ ዓወትን ኣሳልጦን ሃብካ፣ ርሑስ በዓል ትንሳኤ ይግበረልካ እብሎ። ብምቕጻል ንመላእ ህዝቢ ኤርትራ ኣብ ውሽጥን ወጻእን ዘሎ ርሑስ በዓል ትንሳኤ ይግበረልና። ንዓመታ ከምዚ እዋን ብሕቡርና ብስሙርና ከይሸረፍና ከይጎረፍና ብሰላም የጽንሓና ይብል። ኣሜን። ርሑስ በዓል ትንሳኤ ይግበረልና፣ የቐንየልና፣ ክብረት ሃበልና እብል። የቐንየልና። ንመላእ ቤተሰበይ፣ ንኹሎም ደቀይን በዓልቲ ቤተይን ምሉእ ስድራ ቤተይን ርሑስ በዓል ትንሳኤ ይግበረልኩም ይብል። ኣሁ። ማስተር፣ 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 ማስተር።